ሓረስቶት ዞባ ደቡብ ብሰናይ ክራማትን ጻዕሮምን ተሓጊዙ ኣብ ጽቡቕ ደረጃ በጺሑ ንዘሎ ሕርሻኦም ክሳብ ኣብ ቀፍኡ ዝኣቱ ግቡእ ምክትታል ክገብሩሉን ንዘዝነቐጸ ኣብ እዋኑ ክሓፍሱን መዘኻኸሪ ቀሪቡ ኣሎ። ንጸብጻብ ወኪል ኤሪና ፊልሞን ትካቦ ሻም ተወልደ ከቕርቦ እዩ። ሓረስቶት ዞባ ደቡብ ኣብ ትስፉው ደረጃ በጺሑ ዘሎ ዝራእቶም ኣብ ቀፍኡ ክሳብ ዝኣቱ ምክትታሎም ክሕይሉን ዘዝነቐጸ ብኣግኡ ክእክቡን ኣብ ምምሕዳር እቲ ዞባ ዋና ዳይሬክተር ክፍሊ ሕርሻን መሬትን ኣቶ ሃይለ ሚካኤል ኢዮብ ጸዊዑ። ሕጂ ናብ ምንቃጽ ገጹ ኸይድ ኣሎ ኩሉ። ምናልባሽ በብዓይነቱ ብዘራእቶ ክትሪኦ ከለኻ ቁሩብ ንውሕ ዝበለ ግዜ ክወስድ ይኽእል ካልእ፣ ገሊኡ ግን ሓጺር ግዜ ዘሎ ከም በዓል ስገም ገለ ክህሉ ብእዋኑ ነቲ ነቒጹ ዘሎ ክትእክቦ ኣለካ። ኣኪብካ ማይ ካርሞ ከም ዘይብሉ ምግባር። ቁሩብ ጉትት ዘበለ ይመስል ስለ ዘሎ ንድሕሪት እቲ ኣዝመራ፣ ብዝኾነ ግን ነዝመራ ዋላ እንተበለስ እንታይ ክንገብር ኣለና ኢልካ እንድሕር ኣቢልካ ምኽሪ ናይቶም ክኢላታት ኣብቲ ከባቢኦም ዘለዉ እንዳሰምዑ ሓበሬታታት ክህብዎም ምስኦም እንዳተረዳድኡ ክኸዱ ከም ዘለዎም። ምኽንያቱ ሓበሬታ ንገዛእ ርእሱ ፍልጠት እዩ። ስለዚ እዚ ፍልጠት እዚ ክሓልፎም ክሰግሮም የብሉን። ምስኦም እንዳተረዳድኡ እቲ ልሙድ ዝኾነ ምትእስሳሮምን ዝምድናኦም ክሕይል ከም ዘሎ እዩ ኣነ ክላቦ ዝደሊ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ሃይለ ሚካኤል ሎም ዓመት ዋላ እኳ ወቕቲ ኣዝመራ ድኹም እንተነበረ ካብ ወርሓት ሓምለን ነሓሰን ብተኸታታሊ ሰፊሕ ዝርግሐ ዘለዎ ዝናብ ስለ ዝወቕዐ ዘራእቲ ኣብ ደረጃ ምሽዋትን ፍረን ከም ዝበጽሐ ኣብሪሁ። ስለዚ ብጥቕልሉ ዝናብ ደሓን ኣሎ ኣብ ዞባታትና። ከምዘን 12 ንኡሳን ዞባታት ጽቡቕ ኣሎ። እቲ ዘራእቲ እውን ማዕረ ማዕሪኡ ጽቡቕ ኣሎ። ብፍላይ እዞም ናይ ኣዝመራ ከም ዓፋፍን ምሸላ ገለ ዘለዉ ቦታታት እዚ ጽቡቕ እዩ ዘሎ። ዳርጋ ኣብ ምጭሓም በጺሑ ኣብ ደሓን ኩነታት መስቀል ሲ ብራቕ እቲ ሸዊት ዕፍኖም ክበልዑ ይኽእሉ እዩ ዝብል ገምጋም ኣሎ። ዋላ ሕጂ እንተርኢናዮ ኣብዚ ከባቢና ዘለዋ ዓድታት እንተሪኢኻ ወይ ምምሕዳራት እንተሪኢኻ ኣብ ገለገለስ ድሮ እቲ ስገም ናብ ምንቃጽ ገጹ ኸይድ ኣሎ። ኣብ 12 ንኡሳን ዞባታት ኣብ ኣስታት 145,000 ሄክታር፣ 91 ሚእታዊት እእካል፣ 7 ሚእታዊት ጥረታት፣ 2 ሚእታዊት ድማ ናይ ቅብኣ ኣዝርእቲ ከም እተዘርአ ዝሓበረ ኣቶ ሃይለ ሚካኤል፣ ሓረስቶት ዘድሊ ቅድመ ምድላዋትን ክትትልን ስለ ዝገበሩን ተርእዮ ባልዓት ስለ ዘይተኸስተን ጽቡቕ ምህርቲ ክሕፈስ ተስፋ ከም ዘሎ ገሊጹ። እቶም ዘራእቲ በዓል ስገም ዶ ስርናይ ዶ መሸላ ዕፉን ከም ዝብለ ከም ዝትሪኦ ዘለኻ ደሓን ኣብ ጽቡቕ ኩነታት እዩ ዘሎ። ጣፋት ኣብ ጽቡቕ ኩነታት እዩ ዘሎ። ኩሉ እቲ መጀመርታ እዩ ቁሩብ ማይ ኣጸቢቑ ስለ ዘይነበረ ክጭቁ ስለ ዘለዎ እቲ ናይ ጣፋት ምስ ጨቀወ እዩ ክዝራእ ዘሎ ክርገጽ ስለ ዘሎ። ምናልባሽ ኣብኣ ቁሩብ ድንጉይ ኢለን ነይረን። ደሓር ግን ግዜ ወሰደተን መጽያ እታ ጓይ እቲ ሰብ ኣብተን ጣፋት እውን ኣብ እዋናን ኣብ ግዜኣን ዘሪኡ ኣብ ጽቡቕ ኩነታት ኣሎ። ዳርጋ ይወልድ እዩ ዘሎ። ጣፋት እውን ምሸላ እሞ ከም ዝትሪኦ ዘለኻ ጽቡቕ እዩ ዘሎ። ናይ ሎም ዓመት ክራማት ተደጋጋሚ ባህርያዊ ሓደጋታት ህቦብላዊ ዝናብን በረድን ዝተረኣየሉ ብምንባሩ በዚ ምኽንያት ኣብ ልዕሊ ዘራእቲ ብፍላይ ከኣ ኣብ ከባቢ ገማግም ሩባታት ዝለምዕ ጀራዲን ጉድኣት እኳ እንተወረዶ ሓረስቶት ብዝወሰድዎ ቅልጡፍ ስጉምቲ ዳግማይ ተሓሪሱ ኣብ ጥቕሚ ከም ዝወዓለ ኣረዲኡ። ብዘይካዚ ኣብቲ ዞባ ዝርከባ 399 ዲጋታትን ራህያታትን ዝኣክል ማይ ኣዋህሊለን ብምህላወን ሩባታትን ትሕተ ባይታዊ ማይን ሃብቲሙ ከም ዘሎ ሰነዳት ዞባ ደቡብ የመልክቱ። ጽርግያ ብምስራሕ ሽግር ኣገልግሎት መጓዓዝያ ንኡስ ዞባ ሎጎ ዓንሰባ ንምፍታሕ ዝተበጋገሰ ስራሕ ተግባራዊ ንምግባር ቅየሳዊ መጽናዕቲ ይካየድ ከም ዘሎ ነቲ ዕማም ንምዕዋት ትነጥፍን ናይ ጎስጓስ ርክባት ተካይድን ዘላ ኮሚቴ ገሊጻ። እታ ኮሚቴ ካብ 17 ክሳብ 19 መስከረም ኣብ ከተማታት ኣቑርደት፣ ባረንቱ፣ ተሰነይን ጎልጅን ኣብ ዘካየደቶ ኣኼባታት እቲ ውሽጣዊ ዓቕምታት ብምውዳብን ምውህሃድን ዝበጋገስ ዘሎ ፕሮጀክት ገዚፍ እኳ እንተኾነ ህዝቢ ተዓጢቑሉ ስለ ዘሎ ኣብ ትግባሪኡ ዘጠራጥር ከም ዘየለ ኣብሪሃ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዘስምዖ ቃል፣ ጽርግያ ሎጎ ዓንሰባ ንምስራሕን ንምጽጋንን ህዝቢ ወሲድዎ ንዘሎ ተበግሶ ድሕሪ ምምጓስ፣ ምምሕዳር ዞባ ዝከኣሎ ምትሕብባር ከም ዝገብር ኣረጋጊጹ። ኣብቲ ዞባ ሓላፊ ጨንፈር መሬት ኮሎኔል ሓምድ ዮሱፍ ብወገኑ፣ ጽርግያ መሰረት ኩሉ ምዕባለኣዊ ገስጋስ ስለ ዝኾነ፣ እቲ ቅየሳዊ መስርሕ ንብዙሕ ረቋሒታት ኣብ ግምት ዘእተወን ኣርሒቑ ዝጥምትን ክኸውን ተላብዩ። ተሳተፍቲ ብወገኖም ንዓወት መደብ ኩሉ ዝከኣሎም ክገብሩ ቅሩባት ምዃኖም ገሊጾም። እቲ ክስራሕ ተወጢኑ ዘሎ ጽርግያ መእለይ ውሕጅን ቢንቶታትን ዘለዎ ብምሩጽ ሓመድ ዝተሸፈነ ከም ዝኸውን ዛጊት ብዝተኻየደ ጎስጓስ ድማ ልዕሊ 2.8 ሚልዮን ናቕፋ ተዋጺኡ ምህላው ኣብቲ ኣጋጣሚ ተጠቒሱ። ኣብ ንኡስ ዞባ ዓዲ ቀይሕ ዝርከብ ውዳቤ ሰራሕተኛታት መንእሰያት ንጥፈታቱ ንምሕያል ዝሕግዞ ኣኼባ ብ16 መስከረም ኣካይዱ። እቲ ውዳቤ ኣብ ዝሓለፈ ዓመት ዘካየዶ ንጥፈታት ድሕሪ ምግምጋም፣ ንጥፈታቱ እተዋህድ ሓዳስ ኣካያዲት ኣካል መሪጹ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ኢብራሂም ባሮላ ኣብ ዘስምዖ ቃል፣ እቲ ውዳቤ መንእሰያት ሰራሕተኛታት ተወዲቦም ናይ ስራሕ ተመክሮ ዝለዋወጥሉ ኣገዳሲ ምዃኑ ብምጥቃስ፣ ብቕዓቶም ብምዕባይ ኣበርክቶኦም ኣብ ሃገራዊ ዕማም ንኸዕዝዙ ከም ባይታ ክጥቀምሉ ኣተሓሳሲቡ። ተሳተፍቲ ብወገኖም፣ ኩለን ኣካላት መንግስትን ግንባርን ንኣገዳስነት ናይቲ ውዳበ ብምግንዛብ ኣብ ምሕያሉ ደገፈን ከበርክታ ተላብዮም። ኣብ መወዳእታ፣ ኣካያዲት ስራሕ ንኡስ ዞባ ዓዲ ቀይሕ ኣቶ ሃብተ ኪዳነ፣ ሓዳስ ዝተመርጸት ኣካያዲት ኣካል ነቲ ውዳበ ዘሰጉም መደባት ሓንጺጻ ክትነጥፍ ዘለዎ ጽኑዕ እምነት ገሊጹ። ህዝቢ ንፈጸምቲ በደላትን ገበናትን ዘተባብዕ ሸለልትነት ብምውጋድ ምስ ፖሊስ ዘለዎ ምትሕብባር ከሐይል ኣዛዚ ሳልሳይ መደበር ፖሊስ ተለንተ ተኸስተ ሙሴ ምስ ነበርቲ ኣኽርያ ኣብ ዝገበሮ ርክብ ኣዘኻኺሩ። ሕብረተሰብና ዝውንኖ ክቡር ባህሊ ንበደላትን ገበናትን ቦታ ዝህብ እኳ እንተዘይኮነ፣ ብሰንኪ ሸለልትነት ግን ገበናትን ገበነኛታትን ንግዚኡ ክስወሩ ስለ ዝኽእሉ፣ ህዝቢ ንቑሕ ምትሕብባሩ ብዝለዓለ ክቕጽሎ ተለንተ ተኸስተ ብተወሳኺ ኣተሓሳሲቡ። ኣመሓዳሪት ንኡስ ዞባ ኣኽርያ ወይዘሮ ደሃብ ተስፋይ ድማ፣ ሰላምን ርግኣትን ኣከባቢ ብፖሊስ ጥራይ ክወሓስ ስለ ዘይክእል፣ ህዝቢ ኣብ ዕለታዊ ንጥፈታቱ ጥንቁቕ ኮይኑ፣ ገበን ኮነ በደል ኣብ ዝፈጸመሉ እዋን ቅልጡፍ ሓበሬታ ክህብ ተላብያ። ተሳተፍቲ ኣብ ዝሃብዎ ርእይቶ፣ መደበራት ፖሊስ ብህዝቢ ንዝመጾም ሓበሬታታት ብተገዳስነት ክከታተሉን ቅልጡፍ ግብረ መልሲ ክህብሉን ድሕሪ ምልባው፣ ምትሕብባሮም ንምዕዛዝ ዘለዎም ቅሩብነት ኣረጋጊጾም።